ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ናይ ሰሙናዊ መደብና ተመሊስና ኣለና። ከምኡ እውን ምሳና ሎሚ ሸኽ ኣቡ ሓኒፋ ኣሎ። ኣሰላሙ ዓለይኩም ወራህመቱላሂ ወበረካቱ። ሸኽ ኣቡ ሓኒፋ። ወዓለይኩም ሰላም ወራህመቱላሂ ተዓላ ወበረካቱ። ኣደምሶን፣ ከምኡ ድማ እቶም ክቡራት ተኸታተልትና ልባዊ ሰላምታ የቕርበሎም። ኣብ መጀመርታ መርሓባን ወኣህለን ወሳህለን። ኣላህ ይሰልመክ ኣቡ ሓኒፋ። ባረከላህ ፊክ። እንኳዕ ደሓን መጻኻ። ምሳኻትኩም ከመይ ኣሎ ቁሪ? ቁሪ ከመይ ኣለኹም? ቁሪ ለንቅነ፣ ቁሪ ናይ ለንቅነ ብጣዕሚ ከቢድ እዩ ዘሎ። እዋ፣ ብጣዕሚ። ሱብሓነላህ። ኣላህ ይሰልመክ፣ ኣላህ ይሰልመክ ኣቡ ሓኒፋ። ኣብ ዝሓለፈ ግዜ ሸኽ ኣቡ ሓኒፋ ብዛዕባ ናይ ሓደ ህዝቢ፣ ሓደ ዓለም፣ ሓደ ሕብረተሰብ ነይሩ፣ ኡመተን ዋሒዳ ኢሉ ኣላህ ስብሓነ ወተዓላ ሰሚዎም ከምዚ ነይሮም ብዛዕባኦም ቁሩብ ርኢና ነይርና ማለት እዩ። ክሳብ ናይ ሰይድና ኑሕ እውን እቲ ዓብዪ ፍልልያት ክመጽእ ዝጀመረ፣ ብፍላይ ኣብዚ ናይ ኣምላኽነት ናይ ጣዖት ምምላኽ ዝጀመሩሉ ግዜ ናይ ሰይድና ኑሕ ካብዚ ጀሚሩ። ግን ሕጂ ኣብ ሰይድና ኑሕ ቁሩብ ኣብቲ ዝኾነ ነገራት ምስቲ ህዝቢ ዝገብሮ ዝነበረ ዳዕዋ፣ ከምኡ ኸዓ ድሕሪ ሰይድና ኑሕ ኣብ ዓለምሲ ደቂ ሰባት ከመይ እዮም ቆይሞም ዝብል እዩ። እቲ ካልኣይ ኣደም ተባሂሉ ዝፅዋዕ ሓደ ሓደ ግዜ፣ هل هي صحيحة ولا لا؟ ያኒ እቲ እንትሻር ናይ ወዲ ሰብ ማለት እዩ። ከምኡ ዝበሃል ነገር ኣሎ። ሕጂ ስለዚ ካብ ሰይድና ኑሕ እቶም ደቁ መን እዮም? ኣይናይ ኣይናይ ህዝቢ ኸ ካብኡ መፅዩ? እዚ ምናልባት ኣብ ናይ ሰይድና ኑሕ ኢና ሎሚ ዘለና። ስለዚ ክቡራት ተኸታተልቲ፣ ነዚ ዓብዪ ናይ ታሪኽ፣ ናይ ነቢያት ታሪኽን ናይ ዝሓለፈ ኩሉ ብዛዕባ ኣላህ ስብሓነ ወተዓላ ዝገለጾ ወይ ብሓዲስ ዝሰበተ ማለት እዩ፣ ኣብ ታሪኽ ቂሰስ ናይ ወዲ ሰባት ኢና ዘለና ማለት እዩ። ስለዚ ሎም መዓልቲ ናይ ኑሕ ክንርኢ ኢና። ሰይድና ኑሕ ንመን እዩ ተላኢኹ ነይሩ? እቶም ህዝቢ ኣብ ምንታይ ጌጋ ነይሮም? ዝሓለፈ ግዜ ገሊጽካዮ ነይርካ፣ ግን ቁሩብ ጃስት ብሕጽር ዝበለ ካብኡ ተበጊስና እቲ ዝኾነ ነገር ከ እንታይ እዩ ነይሩ? ኣላህ ስብሓነ ወተዓላ ዒቃብ ዘውረደሎም ነቶም ህዝቢ፣ ብድሕሪኡ ከመይ ቆይሙ እቲ ህዝቢ ማለት እዩ። ባረከላህ ፊክ። ትፈደል ኣቡ ሓኒፋ። الحمد لله والصلاة والسلام على رسول الله وعلى آله وصحبه ومن والاه. طبعا ከምዛ ዝበልካያ፣ ኑሕ ዓለይሂ ሰላም እቲ ካልኣይ ኣደም፣ ኣቦ እዚ ህዝቢ ብዓለም ዘሎ ሕጂ፣ ዳርጋ ብሙሉኦምሲ፣ እቲ ዘርኢ ናቶምሲ ናብኡ እዩ ዝምለስ። ወይብልዎ ነይሮም ኣደም ሰጊር፣ እቲ ንእሽተይ ኣደም ማለትሲ፣ ኣደም ዓለይሂ ሰላም እቲ ኣቦ ናይ ደቂ ሰባት፣ ኣብ መንጎኡን ኣብ መንጎ ኑሕ ዝነበሩ ዳርጋ 1000 ዓመት ዝኸውን፣ ያኒ እቶም ዘርኢ ናቱ ኣብ ፈለማ ኣብ ሓደ ዓይነት ናይ እምነት እዮም ዝኽተሉ ነይሮም እዞም ሰባት እዚኣቶም። እዚ ድማ በቲ ጠቢዓ ናይ ተፈጥሮ ናይ ወዲ ሰብ ካይተባላሸወ እንከሎ፣ እቲ ተፈጥሮ ናይቲ ወዲ ሰብ ኩሉ ግዜ ፈጣሪ ከም ዘሎ ዳርጋ እምነት ኣለዎ ኣብ ውሽጡ፣ ኣደምሶን። ነዛ ዓለም እዚኣ ብምሉኣ ረብል ዓለሚን ስብሓነ ወተዓላ ኣብኣ ፈጢሩ ዘሎ ዝተፈላለየ ዓይነት ናይ ምልክታት ሲ፣ ጠይብ፣ ነዚ ተኣምራት እዚ፣ ነዚ ምልክታት፣ ዓበይቲ ምልክታት ኣብ ዓለም ዘሎስ፣ ሓደ ሰብ ጠኪሩ እንድሕር ደኣ ጠሚቱ፣ ሓሲቡ፣ መን እዩ ነዚ ዝፈጠሮ? ገለስ እዚ ኣታካ ናብ ሓደ ክኤላን ምኩር ዝኣመሰለ ፈጣሪ ከም ዘሎ፣ የብሎ ማለት እዩ፣ ይመርሖ ማለት እዩ፣ እቲ ናይ ውሽጣዊ ዘሎ እምነት ናቱ። ኢላ ብደገ ዝመፅእ ነገር እንድሕር ደኣ መፂኡ ዘየባላሽዎ፣ ከምቲ ዝበሎ ሰይድና ሙሓመድ ሰለላሁ ዐለይሂ ወሰለም፣ ኩሉ መውሉድን፣ ኩሉ ፍጡር፣ ኩሉ ቆልዓ ተወለደ ናብዛ ዓለም እዚኣ ክመፅእ እንከሎ፣ ጠይብ፣ መውሉድን ዐለል ፊጥራ፣ እታ ኣብ ፊጥራ እዩ ረብል ዓለሚን ስብሓነ ወተዓላ። ማሰኒ ንፁህ፣ ፅሩይ፣ ፅፉፍ ዝኾነ፣ ያኒ፣ ተኸታልነት ናይ ተፈጥሮ ናቱ፣ ፈጣሪ ከም ዘሎ፣ እዚ ፈጣሪ እዩ ናብዚ ዓለም ኣምፂእዎ። ከምፅኦ እንከሎ ድማ ንሓደ ዓብዪ ጉዳይ እዩ ኣምፂእዎ ዘሎ። ካበይ እዩ መፂኡ፣ ናበይ እዩ፣ ኣበይ እዩ ዝጓዓዝ ዘሎ፣ ድሕሪ እዚ ዓለም እዚ ኸ እንታይ ኣሎ? ያኒ እዚኣተንሲ ኩሉ ግዜ ከም ሕቶ ኣብ ኩሉ ነፍሲ ናይ ወዲ ሰብ ስለ ዘለዋ፣ ነዚኣተን ኣታካ ሓደ ከም ዘሎ ነዚ ዓለም ዝፈጠረ፣ ያኒ፣ ዳርጋ ተቐባልነት ኣለዎ ማለት እዩ። ኢላ ኢሎም ረሱሉላህ ሰለላሁ ዐለይሂ ወሰለም፣ ያኒ እዚ ኩሉ ቆልዓ ዳሕራይ እንታይ ደኣ ኣሎ፣ ንዑ ካብዛ ነጥቢ እዚኣ ዘውፅኦ፣ እዚ ኩሉ ያኒ ብዓለም ዘሎ ፍልልይ ንሪኦ ዘለና ንሕና፣ ዝተፈላለየ ዓይነት ናይ ሃይማኖታት ሲ ካብ ምንታይ ደኣ መፂኡ ኣብ ህይወት ናይ ደቂ ሰባት? እዚ እቲ ቀዳማይ፣ ያኒ ኣሰር ዘለዎ እቶም ወለዲ፣ ዳሕራይ እቲ ሕብረተሰብ፣ ዳሕራይ እቲ፣ ያኒ እቲ ንቡርን ወይ ድማ እቲ፣ ያኒ ክብረታት ዝውረስ ኣብቲ ሕብረተሰብ፣ እሱ ደኣሉ ነቲ ሰብ ካብታ ቅንዕቲ ዝኾነት መስመርን ካብቲ ቅኑዕ ዝኾነ መገዲ ዘውፅኦ። ኩሉ መውሉድን ይውለዱ ዐለል ፊጥራ ፈአበዋሁ ይሀውዳኒህ ኣው ይነስራኒህ ኣው ይመጅሳኒህ። ጠይብ፣ እቶም ወለዱ ደኣሉ ነዚ ሰብ እዚ ካብዚ ውፅኦም። ከምቲ ልክዕ ኣብ ዓድና ንሓንሳብ ብሉኻ ኣየስለመን እኮ እዩ ዘሎ። ኣይክስተነን ኣሎ እዚ ቆልዓ። እንታይ ማለት እዩ? ክሳብ ዝጥመቕ ጋና ዳርጋ እስላማ እዩ ዘሎ። እንታይ ደኣ ኣላ እዚኣ እስላማ ማለት ሲ፣ ኣብዛ እዋን እዚኣስ እዚ ንሕና ያኒ ሒዝናዮ ዘለና እምነት ዘለዎ ኣይኮነን፣ ወይ ድማ እዚ ሒዙ ተወለደን እዚ ቆልዓ ኢላ ምስ ተጠመቐ ደኣሉ ከምኡ ብለኻ ማለት እዩ ብሓደ ሓደ፣ ያኒ፣ ሕብረተሰባት። ስለዚ ሲ እዚ ከምዚ ኢሉ ቅፅል ነይሩ ክሳብ ግዜ ያኒ ቀረባ ኑሕ ዓለይሂ ሰላም ተሰደደሉ እዋን እዞም ሰባት እዚኣቶም ኣብ ምንታይ ኣትዮም ማለት እዩ? ምስ ነውሐ እቲ ግዜ፣ ምስ ነውሐ፣ ምስ ነውሐ ካብ ኣደም ዓለይሂ ሰላም ክሳብ እቲ እዋን ሰይድና ኑሕ ዓለይሂ ሰላም ተሰደደሉ ሲ ዳርጋ እቲ ሰብ ኣብ ምንታይ ክኣቱ ጀሚሩ ማለት እዩ? ኣብ፣ ያኒ፣ ጣዖት ከምልኹ ጀሚሮም። ኣብ ንኣላህ ስብሓነ ወተዓላ ሓደ ፈጣሪ ገዲፎም ንኻልእ፣ እምበኣር ከምልኹ ምስ ጀመሩ ረብል ዓለሚን ስብሓነ ወተዓላ ንሰይድና ኑሕ ዓለይሂ ሰላም ሰዲድዎ ማለት እዩ። ሕጂ፣ ሰይድና ኑሕ ዓለይሂ ሰላም ሓደ በጀካ፣ ያኒ ረሱሉላሂ ሰለላሁ ዐለይሂ ወሰለም፣ እዚኦም ክልተ እዮም ዘለውና። ሓደ በጀካ ረሱሉላሂ ሰለላሁ ዐለይሂ ወሰለም ናብ ሙሉእ ህዝቢ ተሰደደ። ጠይብ፣ ናብ እንታይ ዝበሃል ኣብ ዓለም ዘሎ ማለት እዩ። ለኣኑ ኣብ ዓለም ዘሎ እቶም ኣብቲ ከባቢ ሰይድና ዓለይሂ ሰላም፣ ኑሕ ዓለይሂ ሰላም ተሰደዱ፣ ኣብዚኣ ጥራይ እዮም ዘለዉ እቶም ህዝቢ። ብቐዳማይ ዝነበረት ሕቶ፣ ሃል፣ ያኒ ኣብ ካልእ ቦታታት ንበሎ ሕጂ እንድሕር ደኣ ኑሕ ኣብ ሚድል ኢስት እንድሕር ደኣ ነይሩ ሲ፣ ሃል ኣብ ቻይና፣ ኣብ ኢንድያ፣ ኣብ ካልእ፣ ያኒ ቦታታት ሲ፣ ያኒ ሰባት ነይሮም ድዮም? ሪኢኻ ኣለኻ? ጠብዓን እዚኣ፣ ነይሮም ኣይነበሩን ኣይኮነትን እታ እንታይ ዝበሃል፣ ያኒ እቲ መልሲ ትብል፣ ረብል ዓለሚን ስብሓነ ወተዓላ ሲ ነቶም ካልኦት በቲ ዘንቢ እቶም ሰብ ኑሕ ዝገበሮስ ንምንታይ ደኣ ኣሎ ረብል ዓለሚን ስብሓነ ወተዓላ ነቶም ካልኦት ዘብሎም? ያኒ ዝቐፅዖም። ዝቐፅዖም። እቲ ጦፋን ሲ ነቶም ዝኸሓድዎ ንኑሕ እንዲዮም ተሰዲድዎ። እዚኣ ቀዳመይቲ። እሞ ኣብ ካልእ ቦታታት የለን ሰብ። ካልኣይ ድማ ካብ ኣደም ዓለይሂ ሰላም ክሳብ ኑሕ ነዊሕ ኣይኮነን ከይዱ እቲ እንታይ ዝበሃል እቲ ወለዶ፣ ኣደምሶን። ብዝያዳ ድማ ንሕና ደኣ ርኢና ንሕና እቶም ህዝቢ እቲኣቶም ሲ ነዊሕ እዮም ዝነብሩ ነይሮም። እቲ ዓመታት፣ እቲ ዕድመ ናቶም ሲ ናይ ነዊሕ፣ ያኒ 500፣ ከይ 600፣ 700፣ 1000 ዝኸውን ዓመታት ጠይብ ዝነብሩ ሰባት ዝነበሩ እዞም ሰባት እዚኣቶም ሲ፣ ያኒ ነዊሕ ኣይኮነን ካብ ኣደም ዓለይሂ ሰላም ክሳብ ዘመን ሰይድና ኑሕ። ማዕረ ክንድቲ ተባዚሖም ኣብ ዓለም፣ ነዛ ዓለም እዚኣ ዳርጋ፣ ያኒ፣ መሊኦማ ወይ ኣብ ካልእ ቦታታት እውን ሰፊሮም ንኻይድብል እቲ ግዜ ሓፂር እዩ ነይሩ ኣብ መንጎ ኣደምን ኣብ መንጎ ኑሕ። ስለዚ ሲ ኑሕ ዓለይሂ ሰላም ናብዞም ህዝቢ፣ ያኒ፣ ናቶም ህዝቢ ካብ ተሰደደ እዚኣቶም እዮም ነይሮም እቲ ዓለም ብምልኡ። ፈኑሕ ዓለይሂ ሰላም ናብ ኩሉ እዩ ተሰዲዱ ክንብል ከና፣ እዚኣቶም ስለ ዝነበሩ ናብ ከሎም ተሰዲዱ። ኣብ መንጎ ኑሕን ኣብ መንጎ ሰይድና ሙሓመድ ሰለላሁ ዐለይሂ ወሰለም ዝመፁ እቶም ካልኦት ነቢያት ኩላቶም ናብ ህዝቦም እዮም ተሰዲዶም። የለን ነቢ ናብ ሙሉእ ዓለም ተሰደደ። ጠይብ፣ በጀካ ሰይድና ሙሓመድ ሰለላሁ ዐለይሂ ወሰለም። በቲ ሓደ ሸነኽ እንተ ደኣ ኑሕ ናብ ኩሉ ተሰዲዱ ንሕና ድማ እቶም ኩሎም ንብሎም ዘለና እቶም ኣብ ከባቢ ናቱ ዝነበሩ እዮም። እዞም ሰባት እዚኣቶም ዳርጋ ካብቲ መስመር ወፂኦም፣ እቲ ጠባያቶም ተቐይሩ፣ እቲ ኣካይዳ ናቶም ዳርጋ ኸፊኡ። ፈረብ ልዓለሚን ስብሓን ወተዓላ ነዚኣቶም ጠይብ ኣሪሙ ኣተኻኺሉ ናብቲ ቅኑዕ ዝኾነ መንገዲ ንኽምለሱ ምእንታን ዘዘኻኸሮም ንዓኣ ኑሕ ዓለይሂ ሰላም መፅዩ ነዞም ሰባት እዚኣቶም ተሰዲዱ ማለት እዩ። ምስ መልእኽቲ ናቱ ሒዙ መፅዩ ተሰበኾም ሪኻ ኣለኻ ኣብዮም። ወኑሕ ዓለይሂ ሰላም ከምቲ ካልእ ሰብ ምሻለካ ንስኻ ሙምኪን ትብል ኣነ ን10 ዓመት ዝኸውን ይኣኺ ነዞም ሰባት እዚኣቶም ጥራይ፣ ነዞም ሰባት እዚኣቶም፣ ነዞም ደቂ ዓዲ እዚኣቶም ወይ ድማ ነዞም እብዛ ቁፈት ናትና ወይ ድማ እብዛ ሃገረሰብ ናትና ሲ ን10 ዓመት ዝኸውን እኮ ኣነ የላለ እንዳበልኩ ነዚኣቶም ቢሎም ምዒደዮም። ጠይብ ይነውሓካ ትብል 10 ዓመት ዝኸውን እዋ ካብ 10 ዓመት ዝኸውን ንዓይ ነፂጎም ንገለ ነዊሕ ኮንካ ነዊሕ ኮይኑ ረኣየካ። ኑሕ ዓለይሂ ሰላም 950 ካይተለወጠ ካይተቐየረ ብለይቲ ብቐትሪ ንግሆ ኣጋሚሸት ኣብ ኩሉ እዋን ነዞም ሰባት እዚኣቶም ጠይብ ደኺመ ካይበለ ነዚኣቶም እሳ እታ መልእኽቲ እቲኣ እታ መልእኽቲ ጠይብ እዕቡዱ ላህ ማ ለኩም ኢላሁን ገይሩ ንዑ ተመለሱ ናብ ኣላህ ስብሓን ወተዓላ። እሱ እኮ እዩ ፈጢርኩም፣ እሱ እኮ እዩ ዝቕልበኩም ዘሎ፣ እሱ እኮ እዩ ዝምግበኩም ዘሎ፣ እሱ እኮ እዩ ዝኣልየኩም ዘሎ፣ እሱ እኮ እዩ ንዑ ግደፍዎ እቲ ካልእ እስኻትኩም ሕማቕ ነገራት ትገብሮ ዘለኹም ረብ ልዓለሚን ስብሓን ወተዓላ ስለ ዘይፈትውስ ናብ ልብኹም ተመለሱ ንዓ ናብ ረቢ። ጠይብ እዚኣቶም ነፂጎሞ ክሒዶሞ ኣብዮሞ ሪኻ ኣለኻ። ዳርጋ ኣብ ምንታይ በፂሖም ማለት እዩ? ሕጂ ሓታ ኣብቲ ፈለሞም ከም ምድፋር ዝበሃል ኣይነበረን። ግዳ ኣብቲ መጨረስታ እንተኮይኑ ማለት እዩ ኸላስ ክዳፈርዎ ክስሕቁ በቃ እንታይ ዝበሃል ያኒ ምስ ኣበሉ ኸላስ ኣብዚኣ እንታይ ኮይና ማለት እዩ ኢልዎ ረብ ልዓለሚን ስብሓን ወተዓላ ያ ኑሕ ጠይብ በጀካቶም ምሳኻ ዘለዉ ጠይብ ካልእ ዝኣምን የለን። ካልእ ሲ ንስኻ ዋላ ሕጂ ደጊምካ እውን ዋላ 1000 ዓመት ተተቐመጥካ ምስዞም ሰባት እዚኣቶም ሲ ዝያዳ ካብዚኣቶም ዝኣምን ካልእ የለን። እዚኣ ካብ ኮነት ተወሲና እምበኣርከስ እንታይ ኢልዎ ኑሕ ዓለይሂ ሰላም ኣንታ ረብ ልዓለሚን ስብሓነክ እዚኣ ካብ ኮነት ሲ ኸላስ ነቶም ካልኦት ዝኸሓዱኒ 950 ዝኾኑ ዓመት ኣነ እንዳበልኩ ስብሓን ደኺመ ካይበልኩ እንዳፀዋዕኮም ሲ ንዓይ መላገፂ ገይሮምኒ ንዓይ ኸላስ ላ ተዘር ዓላ ልኣርዲ ምን ልካፊሪን ደያር ኣንተ ረብ ልዓለሚን ወላ ሓደ ሰብ ፈለኽ ኢሉ ስብሓን ኣብዛ መሬት እዚኣ ዝኸይድ ኣይትግደፍ ንኩላቶም ደምስሶም ኣውፅኣዮም። ጠይብ ፈእዚኣ ዱዓ ናይ ሰይድና ኑሕ ዓለይሂ ሰላም ዋ ከመይ ገይሩ ደኣ ነቢ ከምዚ ገይሩ ንህዝቡ ላ እሱ ጥራይ ኣይኮነን። ጠይብ ብዙሓት እዮም። ጠይብ ካብቶም ነቢያት ምስ እቲ ህዝቢ ናቶም ምስ ነፀጎም ምስ ኣበሎም እዛ ዱዓ እዚኣ ከም ሰይድና ሙሳ ዓለይሂ ሰላም ንፍርዖን ነቶም እንታይ ዝበሃል ዱዓ ዝገበረሎም። ጠይብ ዋላ እኮ ረብ ልዓለሚን ስብሓን ወተዓላ ድሕሪ 40 ዓመት ይኸውን ፈፂሞ ነቲ ጠለብ ናይ ሰይድና ሙሳ ዓለይሂ ሰላም ግን ደኣ ኸኒ መጨረስቱ እቲ ዱዓ ናይዞም ኣንብያ እዚኣቶም ከምዚታት ዝኣመሰለ ነይሩ። ጠይብ እቲ ሓደ ወይ ድማ እቶም ቁሩብ ትለይ ደኣሎም እቶም ነቢያት ዓክስ ወይ ድማ እቲ ኣንፃር ናይዚ ዝኣመሰለ ጠባያት ዝነበረ ማለት ሲ ጠይብ ለዋሃት ለጋሳት ዋላ ኩሉ እዚ ሕማቕ ነገራት እንዳረኣዩ እንከለዉ ካብ ህዝቦም ኣንታ ረብ ልዓለሚን ደሓን እዚኣቶም እኮ ኣይፈልጡን እዮም ደንቆሮታት ስለ ዝኾኑ እዮም ኣንታ ረብ ልዓለሚን ሓዞ ኣይተውርዶ እቲ ናትካ ዘሎ መቕፃዕቲ ደሓን ያ ረብ ልዓለሚን እንዳበሉ ዝልምዱ ዝነበሩ ካልኦት እዮም። ወዚኣ ነገር እዚኣ ሓታ ሰይድና ሙሓመድ ሰለላሁ ዐለይሂ ወሰለም ምስ ኣቡበክርን ዑመርን ምስ ተፈላለዩ ብሓደ ርእይቶ ሰይድና ሙሓመድ ሰለላሁ ዐለይሂ ወሰለም ኢልዎ ንኣቡበክር እስኻ ልክዕ ከም እብራሂም ጠይብ እቲ ናትካ ዘሎ እንታይ ዝበሃል ልቢ ሲ ኢነሁ ኣዋሁን ሓሊም ኣዋህ ተመላሲ ናብ ረብ ልዓለሚን ስብሓን ወተዓላ ከምኡ ድማ ሓሊም ድማ ዘብል ዓፉ ኩሉ ግዜ ዝሳምሕ ከምኡ ዝኣምስልካ ውስኻ ያ ዑመር እቲ ልብኻ ተሪር እዩ ልክዕ ከም ሙሳ ዓለይሂ ሰላም ወከም ኑሕ። እንታይ እዮም ገይሮም እዚኣቶም? ነቶም ህዝቦም ምስ ነፀግዎም ኸላስ ናብ ረብ ልዓለሚን ስብሓን ወተዓላ ተወጂሆም ኢሎሞም ኸላስ ያ ረብ ልዓለሚን ነዚኣቶም ደምስሶም። ጠይብ ኣብሎም ፈረብ ልዓለሚን ስብሓን ወተዓላ ኣብዚኣ እንታይ ኢልዎ ማለት እዩ? ንስኻን እቶም ዝኣመኑ ምሳኻ ጠይብ ኣከይ ክድሕሩ ምእንታን እታ መርከብ ስርሓያ። ን100 ዓመት ዝኸውን እዞም ሰባት እዚኣቶም ርእይዎ ኣለዉ። ንሱ ስብሓንላህ ካብቲኦም ካብቲ ኣእዋም ዘርኦ ዘሎ ሰይድና ኑሕ ዓለይሂ ሰላም ካብኡ እንዳበለ እንዳወሰደ እዛ መርከብ እዚኣ ከምታ ልክዕ ረብ ልዓለሚን ስብሓን ወተዓላ ዝሓበሮ ገይሩ ሰሪሕዋ ማለት እዩ። ጠይብ ካብኡ እቶም ዝኣመኑ ምስኡ ተፃዒኖም ከምኡ ድማ እተን እንስሳታት ረብ ልዓለሚን ስብሓን ወተዓላ ዝሓበሩ ካብኣተን من كل زوجين ካብ ኩሉ እንስሳ ተባዕታይን ኣንስተይትን ጠይብ መሊእዋ ነዛ መርከብ እዚኣ ተበጊሱ ማለት እዩ። ኣብዚ ንሰይድና ኑሕ ዓለይሂ ሰላም ኣርባዕተ ደቂ ነይሮሞ። طيب፣ ሳም ወያፍት ወሓም ወከነዓን። طيب፣ ፈቶም ሰለስተ ብጣዕሚ እዮም እንታይ ዝበሃል፣ ያኒ ተማእዘዝቲ ነይሮም፣ ብጣዕሚ እዮም ቀረባ ነይሮም ናብ ኣቦኦም። طيب፣ እቲ ራብዓዮም እቲ ከነዓን ዝበሃል ወይ ሓም ኢሎም ዝፅውዕዎ እዚ፣ طيب፣ ኣቦኡ ፀዊዕዎ ንዓ ምስ اركب معنا يا بني اركب معنا። طيب፣ ኢልዎ إني سآوي إلى الجبل ليعصمني። خلاص ኣነ ደሓን ንስኻትኩም ከምቶም ካልኦት ኮይኑ ማለት እዩ፣ ኖ ላገፅ ብል ገለ ንስኻትኩም ምስ መርከብ ገለ ደሓን ኣነ ጎቦ ሓኩር እየ። طيب፣ እቲ ማይ ብመሬት፣ ያኒ ስብሓንላህ ዝፍልፍል ዘሎ። طيب፣ ረብ الዓለሚን ስብሓን ወተዓላ ክብለና እንከሎ وفار التنور። خلاص እንታይ ዝበሃል ሲ፣ ያኒ በቃ ዳርጋ ተተኪሱ እቲ መሬት። طيب፣ ማይ ብታሕቲ እዩ፣ ማይ ብላዕሊ ወቅዕ ኣሎ። طيب፣ እዛ መሬት እዚኣ እንታይ ኮይና ማለት እያ? ማይ ንማይ ኮይና። طيب፣ እቲ ገዛውቲ ዘሎ፣ እቲ እንታይ ዝበሃል ዘሎ ኩሉ ቢሉ ማለት እዩ፣ ጠሊቑ። خلاص እቲ ማይ ነቲ ጎቦታት ከብሎ ጀሚሩ። ፈወዱ ንሰይድና ኑሕ ዓለይሂ ሰላም ከነዓን፣ ኣከስ ኣነስ ናብ ጎቦ ገፀይ እንድሕር ደኣ ያኒ ከይደስ እዚ እኹል እዩ። خلاص እቲ ማይ ንክንደይ እሞ ናበይ እሞ ክበፅሕ እዩ? طيب፣ ኣብ ላዕሊ ጎቦ ኮይና ክሳብ ዝንዝማይ ንፅበ፣ خلاص ናብ ጎቦ ይኸይድ ኣለኹ። እንታይ ኢልዎ ኣቦኡ ሽዑ ኢልዎ፣ لا عاصم إلا الله። ረብ الዓለሚን ስብሓን ወተዓላ ዘድሓኖ ተዘይኮይኑ እምበሪ ኣብዛ መዓልቲ እዚኣ እኮ ዝድሕን የለን። በየናይ ኣጠማምታን በየናይ ኣረኣእያን? ንምንታይ ደኣ ኣሎ ከምዚ ኢሉ፣ ያኒ ትርር ኢሉ፣ ያኒ ምሻለካ ዝዛረብ ዘሎ ሰይድና ኑሕ ዓለይሂ ሰላም? لأنه ረብ الዓለሚን ስብሓን ወተዓላ ዘርኣዮ ነገር ስለ ዘሎ፣ ረብ الዓለሚን ስብሓን ወተዓላ ዝሓበሮ ነገር ስለ ዘሎ፣ በቲ እምነት ናቱ እዩ ዝምልስ ዘሎ ንሱ። ዝድሕን የለን። እዚኣ ንዕኡ ፍጽምትን ርግጽቲ ዝኾነት ነገር እያ። በጀካ ምሳይ ኣብዛ መርከብ እዚኣ ዝድይብ ተዘይኮይኑ እምበሪ ካልእ ዘብል የለን። ኣብዚ እዚ ትምህርቲ እዩ ንዓና ኣደምሶን። እዚ ዛንታ ረብ الዓለሚን ስብሓን ወተዓላ ከዘንትወና እንከሎ እንታይ እዩ ዝብለና ዘሎ? ኑሕ ዝበሃል ነይሩ፣ ካብቶም ደቂ እንታይ ዝበሃል። طيب፣ ኣብ መንጎኡን ኣብ መንጎ ሰይድና ሙሓመድ ሰለላሁ ዐለይሂ ወሰለም ክንደይ፣ ያኒ ኣሽሓት ወይ ያኒ ዓሰርታታት፣ ያኒ ብለካስ ኣሽሓት ዝኾኑ ነይሮም። ንምንታይ ናታቶም ዘይጠቐሰልና ረብ الዓለሚን ስብሓን ወተዓላ? ክጠቅስ እንከሎ ናይ ሓደ ፍልይ ኣቢሉ ካብቶም ነቢያት ኣብ ህይወቱ ተጓራት ረብ الዓለሚን ስብሓን ወተዓላ ክዝክረልና እንከሎ ንዓና፣ طيب፣ ትምህርቲ ክኾነና ካብኡ ክንመሃር ንኽእል ብዙሕ ነገራት ስለ ዘሎ። ምሳሌ ሕጂ ኣደምሶን ኣብ ሓደ እዋን፣ ያኒ ስብሓንላህ ኣለዉ፣ እቲ ኩነታት ናይ ሓደ ሕብረተሰብ ይኽፍእ። ልክዕ ከምቲ ኣብ ናይ ሰይድና ኑሕ ዓለይሂ ሰላም ዝነበረ፣ ኣብቲ እኮ እወ ናይ ሽርኪ እዩ ነይሩ፣ ረብ الዓለሚን ገዲፎም ንኻሊእ የምልኹ ነይሮም። ግን ንስኻ ኣብ ሓደ ሕብረተሰብ ጠባዩ ይኸፍእ። طيب፣ ሽዑ መፁ ዑለማ ንበሎ ሕጂ ምሳሌ፣ خلاص፣ እንታይ ዝበሃል ይህቡ ማለት እዩ። ከምዚ፣ ያኒ ማዕዳ፣ ከምዚ ወስያ ገለ እሞ ህቡ። ነዘን ወስያ እዚኣተን ተኸተለን ልክዕ እንታይ ትኾን ኣላ ማለት እያ? ልክዕ ከምታ ሰፊነት ኑሕ፣ ከምቲ ረሱሉላህ ሰለላሁ ዐለይሂ ወሰለም ሕድርታት ዝገደፉልና ዓለይሂም ሰላቱ ወሰላም። እዚ ሕድርታት ናይ ረሱሉላህ ሰለላሁ ዐለይሂ ወሰለም ዝቕበሎ፣ ዘጽድቖ፣ ንዕኡ ኣኽቢሩ ዝሕዞ ሰብ፣ እዚኣ ንዕኡ ልክዕ ከምታ መርከብ ናይ ኑሕ እያ። እንታይ እያ ነይራ እታ መርከብ ናይ ኑሕ? ነቶም ደቂ ሰባት ተድሕኖም። طيب፣ እሞ ካልእ ድማኒ خلاص ክጠፍእ እዩ። እቲ ካልእ ክሃጽጽ እዩ። እቲ ካልእ እዚ ቢሉ ማለት እዩ። ያኒ ስብሓንላህ፣ ያኒ ንሞት ተፈሪዱ ማለት እዩ። ከምኡ ድማኒ እቲ ረብ الዓለሚን ስብሓን ወተዓላ ዝሃቦ ሓበሬታት ልክዕ ኣብ ኩሉ እዋንን ኣብ ኩሉ ሕብረተሰብ ኣብ ተፈላለየ ዘመናት ኣብ ተፈላለየ ኩነታት እንታይ ኮን ኣሎ ማለት እያ? ልክዕ ከምታ መርከብ ናይ ኑሕ። ነዛ መርከብ እዚኣ ተሰቐላ ዲሒኑ፣ ነዛ መርከብ እዚኣ ጠይብ፣ ዓጀበቶን ደስ ኣይበለቶን፣ መስሓቅ ገይርዋ፣ ብኣላ ገጽ ብኣብል ገለመንታት እንተኮይና ኣላ ማለት እያ። ኻላስ ንሱ ካብታ መድሓኒቱ ርሒቑ ነቲ ዘድሕኖ ነገርሲ እላገጸሉ ኣሎ። ንምንታይ? ለኣኑ ኣይርእይን ዘሎ፣ ኣንዊሑ ተጥጥመት በቲ፣ ያኒ ሓበሬታት ዝህቦ ዘሎ ኑሕ ዓለይሂ ሰላም ተተኸይድ፣ እዚ ሰብ እዚ ሽዑ ከምቶም ምስኡ ዝደሓኑ ምደሓኑ። ዓለ ልዕሙም፣ ጠይብ፣ እቶም ብኡ ዝኣመኑ ምስኡ እንዳሓገዝዎ ንዕኡ ኣቢሎም ገለ ኣብታ እዋን ምስ ኮነት፣ ጠይብ፣ ኻላስ ደይቦም ማለት እዩ። ማይ እንታይ ዝበሃል ኣቢሉ፣ ያኒ ብሰማይ ወቂዑ፣ ብመሬት እንታይ ዝበሃል ተተኩሱ ወፂኡ፣ ፈልፊላ እታ መሬት፣ መሬት ብምልኣ ማይ ንማይ ኮይና። እታ ሓንቲ ነገር ኣብ ላዕሊ ጸብለል ትብል ዝነበረት፣ ጠይብ፣ እታ መርከብ ናይ ሰይድና ኑሕ ዓለይሂ ሰላም። ዳርጋ 6 ወርሒ ኸውን ይብሉ ገሊኦም ዑለማ። እዛ መርከብ እዚኣ በቃ ኮለል እንዳበለት ክሳብ እቲ ማይ ዝግ ኢሉ፣ ጠይብ፣ ያኒ ስብሓን እታ መሬት ትመፁ፣ እታ መሬት ተብሎ፣ ጠይብ፣ ድሕሪ 6 ወርሒ ዝኸውን እዛ መርከብ እዚኣ ጠይብ፣ ኣብታ ረብል ዓለሚን ስብሓነ ወተዓላ ዝወሰነላን ዝመደቦ ቦታ ጠጠው ትብል ማለት እዩ። ካብዚ ሓድሽ ዛንታን ሓድሽ ዘርኢ ይጅምር ማለት እዩ። ጠብዓን ኣብዚ እንታይ ኣለና መስለካ ኣደምሶን? ጠይብ፣ ሰለስተ ሕቶ ኣሎ ወይ ድማ ሓንቲ ሕቶ ኣላ ዓባይ፣ ያኒ ስብሓንላ ሰለስተ መልሲ ዘለዋ ማለት እዩ። ማለት ሲ ኣብዛ ዓለም እዚኣ ሲ ካልኦት በጀካ ያኒ ኑሕ ነይሮም? ጠይብ፣ እንታይ ዝበሃል ዝበልናያ ማለት እያ። ጠይብ፣ ኣብ ካልእ ቦታታት ዝሰፍሩ ዝነበሩ እንተ ደኣ እወ ኢልና፣ ወዚ ዳርጋ ከምዚ ዝኣመሰለ መልሲ ኣሎ ብታሪክ። እወ ነይሮም እኮ እዮም ካልኦት። ከምዚ ንበሎ ሕጂ እዚ ጡፋን፣ እዚ ማይ ወቂዑ ብላዕሊ ብማይ እንታይ ዝበሃል ብታሕቲ ፈልፊሉ ገለመታት፣ እዚ ኩሉ እንታይ ዝበሃል ከብል እንከሎ ሰብ ጠሊቑ፣ እዚ እኮ ኣብቲ ቦታን ከባቢን ንዑ ዝነበሩ እምበረይ እዛ ነገር እዚኣ እኮ ኣለዎ ሰባት ኣይሰምዑላ ኣይረኣይዋ፣ በቲ ሓደ ሸነኽ ይነብሩ ነይሮም። ወላ ሕጂ ከምዚ በዓል ራሻ፣ ኣብ ቻይና ገለመታት ዝነብሩ ነይሮም። ጠይብ፣ እዞም ሰባት እዚኣቶም ሲ ኣይርከቦምን እዚ ነገር እዚ ዝብሉ ኣለዉ። ጠይብ፣ ያኒ ከምዚ ዝኣመሰለ ርእይቶ። ፈንብል ንሕና ረብል ዓለሚን ስብሓነ ወተዓላ ዝሓበረና ኣብ ቁርኣን፣ ኣብዛ መሬት እዚኣ በጀካ እቶም ኑሕ ናብኣቶም ተሰደደ ደኣ እምበረይ ካልእ ኣይነበሩን። እዚኣ ቀዳመይቲ። ጠይብ፣ እዚኣ ዓብዪ ኣሰር ኣለዋ። ጠብዓን ናብቲ መልሲ ንሕና ንምልሶ ሕጂ፣ ያኒ እዞም ኸልቂ ኣብ ዓለም ዘለዉ፣ እዚ ኩሉ ደቂ ሰብ ኣብ ዓለም ዘሎ ሲ ያኒ ተመሊሱስ ናብ ኑሕ ዓለይሂ ሰላም እዩ ዘብል፣ ያኒ ዝምለስ ማለት እዩ። ለኣኑ ምስ ኑሕ ዓለይሂ ሰላም ዝደሓኑ ሰባት ነይሮም ካልኦት። ገሊኦም ኢሎም ዳርጋ 80 ሰብኣይ ይኾኑ ምስ ኣንስቶም። ጠይብ፣ ማለት ሲ ሰብኣይን ሰበይትን፣ 80 ዝኾኑ ሰብኣይን ሰበይትን ነይሮም። እዚኣቶም ከ፣ ጠይብ፣ ኣይበሉን ድዮም? ዘርኢ ገደፉ እንድዮም ኢሎም ረብል ዓለሚን ስብሓነ ወተዓላ ከምቲ ዝምልሰልና ኣብ ቁርኣን ማለት እዩ። ጠይብ፣ በጀካ እቶም ዘርኢ ናይ ኑሕ ተዘይኮይኑ እምበረይ ካልእ ዝተረፈ የለን። ወጀዓልና ዙርየተሁ ሁሙል ባቁን። እቶም ዙርየ ናይ ኑሕ ጥራይ ደኣልና ንሕና ኣትሪፍና። እንታይ ማለት እዩ? እቶም ምስኡ ዝነበሩ፣ ጠይብ፣ ስብሓንላህ፣ ያኒ ረብል ዓለሚን ስብሓነ ወተዓላ ካብ ዝደልዮ እቲ ሓድሽ ወለዶ ካብ ኑሕ ዓለይሂ ሰላም ንኸጅምር ማለት እዩ። እዚ ካልኣይ ሲቪላይዜሽን ንበሎ ማለት እዩ፣ ድሕሪ ኣደም ዓለይሂ ሰላም። ጠይብ፣ ደቂ፣ እንታይ ዝበሃል፣ እቶም ዘርኢ ናይ ኑሕ ዓለይሂ ሰላም፣ እቶም ሰለስተ ተሪፎም ዘለዉ፣ ጠይብ፣ ሳም ወያፍት ወሓም፣ እዚኣቶም ሰለስተ እዚኣቶም ካብኣቶም ጥራይ ንክኸውን እቲ ዘርኢ፣ እቶም ምስኡ ዝደሓኑ ነፍሶም ደኣሎም ድሒኖም እምበረይ፣ ስብሓንላህ፣ እዚኣቶም ኣየፍረዩን ወይ ድማ ኣይወለዱን፣ ኣይተባዝሑን፣ ኣይበሉን። ረብል ዓለሚን ስብሓነ ወተዓላ እቲ ዘርኢ ናቶም ጠጠው ኣቢልዎ። እዚ ድልየት ናይ ረብል ዓለሚን ስብሓነ ወተዓላ። ከምቲ ልክዕ ኣብቲ ፈለማ ዝደለዮ ረብል ዓለሚን ስብሓነ ወተዓላ፣ እዚ ዘርኢ ኣብ ዓለም፣ ያኒ ስብሓንላህ፣ ዝርከቡ ደቂ ሰባት ካብ ኣደም ዓለይሂ ሰላም ከም ዝፍጠሩ ገይርዎም ረብል ዓለሚን ስብሓነ ወተዓላ። እቶም ስዒቦም ካልኣይ እንታይ ዝበሃል ድማ፣ ካልኣይ ውላድ ከም ብሓድሽ ዝጅምር ድማ ካብ ኑሕ ጥራይ ንክኾኑ ምእንታን ረብል ዓለሚን ስብሓነ ወተዓላ ወሲንዋ። ወዚኣ እዚ ናይ ረብል ዓለሚን ስብሓነ ወተዓላ ድልየት ስለ ዝኾነ፣ ንኣላህ ስብሓነ ወተዓላ ንምንታይ እዩ ኢሉ ክሓቶ ዝኽእል የለን፣ ወይ ድማ ዝግብኦ የለን፣ ወይ ድማ ዝበቕዐ የለን። ንረብል ዓለሚን ኣይትሓቶን ኢኻ ንስኻ። ጠይብ፣ ባርያ ናቱ እንታይ ዝኣመሰልካ ኢኻ ንስኻ ንረብል ዓለሚን፣ እንታይ ደኣልካ ያ ረብል ዓለሚን ከምዚ ወሲኑ? ረብል ዓለሚን ወሲኑ፣ ደልዩ። ወረብል ዓለሚን ስብሓነ ወተዓላ እንተ ደለዮ ንኻይፈጽሞ ጠጠው ከብሎ ዝኽእል የለን። ወላ ድማ ተደጊሙ ወይ ድማ ተቢሉሲ ያኒ ክሓቶ ዝኽእል፣ ያኬ፣ ከምዚ ኢሉ ደፊሩ ንኣላህ ስብሓነ ወተዓላ ንምንታይ ደኣል ኢሉ ክሓቶ ዝኽእል፣ ጠይብ፣ ነዛ ሕቶ እዚኣ ዝበቕዓ የለን። ስለዚስ ኣብዚ እንታይ ክኾን ኣሎ ማለት እዩ? ድሌት ናይ ረብል ዓለሚን ስብሓነ ወተዓላ ስለ ዝኾነ፣ እታ ደልያ ድማ ረብል ዓለሚን ስብሓነ ወተዓላ፣ ጠይብ፣ ፈጺምዋ ማለት እዩ፣ ወይ ድማ ኣብ ፍጻመ ኣትዩ። ጠይብ፣ ይብሉ እቶም ዘርኢ ናቱ ወይ ድማ እቶም ደቁ ናይ ኑሕ ዓለይሂ ሰላም ድሕሪ፣ ያኒ፣ ቁሩብ እዋን፣ ጠይብ፣ ናብ ዝተፈላለየ ቦታታት ተቢሎም ማለት እዩ። ያኒ፣ ከይዶም ወይ ድማ፣ ያኒ፣ ተበጊሶም። ይብሉ ሳም፣ እዚ እቲ ኣቦ ናይ ዓረብን ናይ ዓጀም፣ ዓጀም ክንብል እንከለና እቶም፣ ያኒ፣ ጸዓዱ፣ ብዝያዳ ድማ እዞም ሮማን ማለት ሲ እዞም ኦሮባ ማለት እዮም። ጠይብ፣ ኦሮባ፣ እዚኣቶም ዓጀም ኢሎም፣ ያኒ፣ ወይ ድማ ኣይትሓዘለይ፣ ዓጀም፣ እቶም ፐርዥን ንብሎም ማለት እዩ። በዚ በዓል ኢራን፣ ኣፍጋኒስታን፣ ፓኪስታን ገለ ዘለዉ እዚኣቶም መን ኢሎም ዝጽውዑ ነይሮም? እዚኣቶም እቶም ዓጀም ኢሎም ዝጽውዑ ነይሮም። ንበሎ ሕጂ ተቓራረቢ ዘርኢ ዓረብን እዞም፣ ያኒ፣ ሳውት ኤዥያ ንበሎም ሕጂ እዚኣቶም በዓል ፓኪስታን፣ ኢንድያ ገለመታት ዘለዉ እዚኣቶም ይብሉ ኣቦም ሳም እዩ ነይሩ። ወያፍት እዚ ናይ ኣቦ ናይ ኣትራክ ወቶም ሰቃልባ ንብሎም ማለት እዩ። በቲ ከባቢ ናይ ላዕሊ ራሻ ገለመታት ዘሎ እዚኣቶም። ጠይብ፣ እዚኣቶም ማለት ናብኡ ገጹ ስለተበገሰ ኣብኡ እዩ ተፋርዩ። ኣብኡ እንታይ ዝበሃል ነይሩ? በቃ ኣብኡ ዝወለዶም እዮም። ተባዚሖም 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 ድሕሪ ክንደይ፣ ጠይብ፣ ናቶም እንታይ ዝበሃል ገይሮም ማለት እዩ። ዳርጋ ናቶም ኮሚኒቲ ወይ ናቶም ያኒ ሲቪላይዜሽን ገለ እዚኣቶም ደቂ ያፍት። ወቶም ሱዳን ዝብልዎም ድማ እዚኣቶም ደቂ ሓም። ሱዳን እቶም ጸለምቲ ንበሎ ሕጂ በዚ ናይ ያኒ ኣፍሪካ ገለመታት ናብ እንታይ ዝበሃል ናብ ኣፍሪካ ከይዱ ወይ ድማ ናብኡ ገጹ ስለ ዝኸደ እቲ ወዲ ኑሕ ዓለይሂ ሰላም እዚኣቶም እቶም ዘርኢ ናቱ ይብሉ። ሓም ኣቡ ሱድ፣ ኣቡ ሱዳን፣ እቶም ጸለምቲ ማለት እዩ። ሱዳን ክበሃል እንከሎ ሙሉኡ። ጠይብ፣ በቃ እዚኣቶም ደቂ እንታይ ዝበሃል እዮም? ደቂ ሓም። ከነዓን ስለ ኣብቲ እዋን እቲ ዝሞተ፣ ያኒ ስለ ዝኸሓዶ ነብኡ ኣይተቐበሎ ነቲ ናቱ ዘሎ ማዕዳ ገለ። ጠይብ፣ እሱ ኣይወለደ፣ ኣብኡ ከማን ኣይበጽሐን፣ ወላ ዘርኢ ናቱ ኣብዚ ዓለም ዝገደፎም ያኒ የለውን ማለት እዩ። በዚ ዝኣክል ንኑሕ ዓለይሂ ሰላም ይብልዎ እቲ ያኒ እቲ ካልኣይ ኣቦ ናይ ደቂ ሰብ። ሕጂ እታ ሕቶ ዝበልናያ። ጠይብ፣ እቶም ካልኦት ከ ኣይፍረዩን እንዲዮም ምስ እንታይ ዝበሃል ዝነበሩ፣ ምስ ኑሕ ዝነበሩ? ጠይብ፣ እንታይ ትኾን ኣላ ማለት እዩ? ኣብ ዓለም እንታይ ዝበሃል ያኒ ዘለዉ ደቂ ሰባት ኩሎም እዚኣቶም ዘርኢ ናይ ኑሕ እዮም ብምሉኦም። ንሕና ኣብዚ ዓለም እዚ ኩሉ ፍልልይ ኣባና ዘሎ ብናይ ሃይማኖት ኮይኑ፣ ብናይ ጂኦግራፊ ኮይኑ፣ ብናይ ሃገራት ኮይኑ፣ ደቂ ሰባት ኣብዚ ዓለም ዘለዉ ብምሉኦም ሲ፣ ጠይብ፣ እዚኣቶም ብምሉኦም ደቂ ኑሕ ዓለይሂ ሰላም እዮም። ጠብዓን ያኒ ኑሕ ዓለይሂ ሰላም ካብ ዘርኢ ናይ ሰይድና ኣደም ስለ ዝኾነ ኩላትና ናብ ኣደም ከምቲ ዝበሎ ሰይድና ሙሓመድ ሰለላሁ ዓለይሂ ወሰለም። ጠይብ፣ ኩላትና ደቂ ኣዳም። ላኪን ደኣ ኸኒ ኣብቲ ካልኣይ ኣዳም ኢሎም ዝጽውዕዎ ያኒ ኣቦ ናይ ደቂ ሰባት እዚ ኑሕ ዓለይሂ ሰላም ይኸውን ኣሎ ማለት እዩ። ጠይብ፣ ኣቡ ሓኒፋ፣ ምስኣ ተሓሒዝካ ማለት እዩ። ሕጂ ሃል ከምዚ ክንብል ዶ ንኽእል፣ እቶም ቅድሚ ሕጂ ዝነበሩ ክሳብ ሰይድና ኑሕ ሲ፣ ወላ ብመልክዕ ይኹን በቲ እንተኣሽምኦም በቲ ትሕዝቶኦም ወይ ሕብሮም ይኹን ገለ ስኒ ሓደ እዮም ነይሮም ዶ ክንብል ንኽእል? እዚ ፍልልያት ደሓር እዩ መጺኡ፣ ድሕሪ ደቁ ናይ ሰይድና ኑሕ ከምዚ ሕጂ ዝበልናዮ፣ ካብ ሃም እንድሕር መጺኡ ጸሊም ህዝቢ፣ እዚኦም ካብዚ መጺኦም፣ እዚኦም ካብዚ መጺኦም ክንብል ዝኸኣልና ስኒ ድሕሪ ናይ ሰይድና ኑሕ እዩ ማለት እዩ ደቁ። ቅድሚኡ ግን ሓደ ዓይነት መልክዕ ነይርዎም፣ ሓደ ዓይነት ተኣሽሙ፣ ሓደ ዓይነት ከለር ነይርዎም ዶ ክንብል ንኽእል? ጠብዓን እዚታት ኩሉ ኣሎ። ያኒ ኣደምሶን፣ እዚታት ኩሉ ያኒ እቲ ርእይቶታት ኣብዚ ዘሎ፣ ጠብዓን ቅድም ቀዳድም ትፈልጥ ኢኻ ንስኻ። ጠይብ፣ እዚ ያኒ ዛንታ ናይ ሰይድና ኑሕ ካብተን ኮመን ዝኾና ኣብ መንጎ ቁርኣንን ተውራትን ኣለና ብዙሕ ናይ ነቢያት። እንሻላ ተዓላ እዚ መጻና ክኾን ኣብ እንታይ ዝበሃል ኣብ ኣለዉ ኮመን ዝኾኑ ወይ ድማ ኣብ ክልቲኡ ተጠቐሱ ነቢያት ኣለዉና ማለት እዩ። ከም በዓል ሰይድና ዮስፍ ዓለይሂ ሰላም፣ ከም በዓል ዳውድ፣ ዳዊት፣ ሰለሞን፣ ሱሌማን ዓለይሂ ሰላም፣ ከም በዓል ሙሳ፣ ሙሴ፣ እዚታት ብዙሕ ኣለና። ወዓብዪ ፍልልይ ድማ ኩሉ ግዜ ኣሎ ማለት እዩ። ኣብቲ ያኒ ኣስተንትኖ ናይ ቁርኣን ክጠቕሰልና እንከሎ ኑሕ ዓለይሂ ሰላም መን እዩ ነይሩ? ጠይብ፣ ከመይ እዩ ነይሩ ተካይድኡ ገለ? ወኣብቲ ናይ እንታይ ዝበሃል ማለት እዩ? ኣብቲ ናይ ዓህድ ኣልቀዲም፣ እቲ ብሉይ ክዳን ንብሎ ወይ ኣብ ተውራት ኣለዉ። ያኒ ተመሳሰለ ያኒ ነገራት ኣሎ ድማ ተፈላለየ ነገራት ኣብ እዚ ክልተ ትሕዝቶ እዚ። ካብዚ ተበጊስና፣ ካብቲ ንሪኦ ማለት እዩ። እዚ ዛንታ እዚ ብዙሕ ኣብኡ ተባሃለ ኣሎ። ግን ደኣ ኸኒ እንታይ እዩ ዘረጋግጽ ንዓና ዘለና? ወላሂ እቶም ህዝቢ እኮ ዳርጋ ሓደ ዓይነት እዮም ዝመስሉ። ላ፣ ላ፣ ፍልልይ ነይርዎም። ላ፣ ከምዚ እኮ እዮም ነይሮም። እዚታት ነቲ እስላማይ ኩሉ ግዜ እቲ ቁኑዕ ዝኾነን ሓደ፣ ካልኣይ ድማ ርጉጽ ዝኾነ፣ ጠይብ፣ ከም ዳርጋ፣ ያኒ፣ ስብሓን፣ ከም እምነት ዝወስዶ ኣብ ቁርኣንን ኣብ ሱና ናይ ሰይድና ሙሓመድ ሰለላሁ ዐለይሂ ወሰለም ተጠቐስ እንተ ደኣ ኮይኑ ማለት እዩ። ከምቲ ሕጂ ንብሎ፣ እዚኣተን እንተ ደኣ ወይ ድማ ኣብዚ ነገር እዚ ብዙሕ ተወረየሉ እንድሕር ኮይኑ እዚ ወረታት እዚ ጠይብ ካብቲ እስራኤልያት ዝበሃል እንታይ ማለት እስራኤልያት ማለት እዩ ቅድሚ ሰይድና ሙሓመድ ሰለላሁ ዐለይሂ ወሰለም ዝዝንቶም ዝነበረ ጠይብ ዛንታታት። እዚ ዛንታታት እዚ ንዓና ዝጓነፈና ብዛዕባ ናይ ኣንብያ ኮይኑ ብዛዕባ ናይ ደቂ ሰባት ከመይ እዩ ነይሩ እቲ ኩነታቶም ምስቶም ኣንብያ ናቶም እዚታት ኩሉ ግዜ ኣብ ሰለስተ ነገራት ትመፅእ ማለት እዩ ኣደምሶን። ጠይብ እዚ ናይ እስራኤልያት እዚ ብዛዕባ ነቲ እስላማይ ኣሎ። ናብ ቁርኣን ተመሊስካ ንስኻ ክትሪኦም ከለኻ ንፁግ ከም ምዃኑ እዚ ነገር ኣብ ቁርኣን ጠይብ ዝሕብር ኣለካ ንዓኻ። ጠይብ ካብቲ ቅሰስ እስራኤልያት ዝበሃል ሕጂ ኣለዎ ነቢያት ያኒ ቡልሹ ዝኾነ እንታይ ዝበሃል ዝነበሮም ያኒ ጠባያት ዝነበሮም ኣብቲ ናይ ብሉይ ኪዳን ቡልሹ። ጠይብ ካብ ደቆም ዝወልዱ ዝሰኽሩ ጠይብ ያኒ ዝዕምፁ ዘብሉ። ፈንስኻ ሕጂ እዚ ዛንታታት ኣሎ። ሕጂ ሓደ ሰብ ብለካ ወላሂ ከምዚ እንድሕር ደኣ ተወሪዩ ብዛዕባ ናይ ሰይድና ዳውድ ብዛዕባ ናይ ገለ እንታይ ትብሎ ንስኻ ማለት እዩ። ትኸይድ ንስኻ ከም እስላማይ ኣብ ቁርኣን ትሪኦ እዚኢታት ኣብ ቁርኣን እዚ ንፁግ እንድሕር ኢልካ ንዓኻ እቲ ዛንታታት እንታይ ማለት እዩ ኣደምሶን? ተነፀገ እዩ ማለት እዩ። ንፁግ። ብምንታይ እዩ ኣነ ብምንታይ ኣነ እንታይ ዝበሃል ኣቢለዮ ቀዳማይ ነገር ኣረጋጊፀ እዚ ነገር እዚ ተነፀገ ከም ምዃኑ ወይ ድማ እዚ ሓቂ ከም ዘይብሉ ሓሶት ከም ምዃኑ ዝመዘኑ እንታይ እዩ ቁርኣን። ጠይብ ፈካብኣ ተበጊሰ እቲ ካልእ ሲ ዘጠራጥር ከማን ኣይኮነን እዩ ንዓይ ወይ ድማ ኣብ ሕቶ ከማን ኣይበፅሕን ኢልና እዚ ቅቡል ኣይኮነን ክኾን ኣይክእልን። ንምንታይ ማለት ለኣኑ ቁርኣን ይብለና እዚኢታት ጠይብ ከም ዘይነበረ ከም ዘይኮነ ሓሶት ከም ምዃኑ ወይ ድማ ኣብ ቁርኣን ተዋሃበና ሓበሬታት ሲ ከምዚኢታት ዝኣመሰለ ወላ ንሱ ከይኮነ እዚ ነገር ከምዚኢታት ዝኣመሰለ ሲ ቅቡል ከም ዘይምዃኑ ብዓይኒ ናይ ፈጣሪ። ኸላስ እታ ካልኣይቲ ድማ ኣብ ቁርኣን ልክዕ ንዑ ዝመስል ከምቲ ዛንታታት ልክዕ ንዑ ዝመስል እንታይ ማለት እዩ ሓበሬታ በንሎ እዚ ነገር ዝቕቡል ከም ምዃኑ። ኣነ መቐበልየ ነቲ ዛንታታት እቲ ናይ እስራኤልያት ዝብሎ ዘለኹ ሓቂ እዩ ኢለ ኣነ ክወስዶ ከብሎ ወላ ደኣ ኣይንኸተሎ ንሕና ኣይንኽተሎን ኢልና ኣንዱ ሸሪዓ ናትና ተፈለየ ስለ ዝኾነ ካብቲ ናይቲ እንታይ ዝበሃል ግን እስቲእናሰን ከም ዝነበረ ንስኻ ከም ታሪክ ማለት እዩ። ንምንታይ ለኣኑ ኣብ ቁርኣን ከምኡ ዝኣመሰለ ከም ታሪክ ቁርኣን ከምኡ ዝኣመሰለ ልክዕ ብዘይ ሓደ ፍልሊ ጠይብ ዝወረደ ስለ ዘሎ ኸላስ ብኣ ተበጊሰ ኣነ እዚ ነገር እዚ ቅቡል ኢለ ትቕበሎ ማለት እዩ። ጠይብ ኸላስ እዚኣ ቅብልቲ እያ። እታ መብል ሳልሰይቲ ኣብ ቁርኣን ንፁግ ከም ምዃኑ ዝሕብር የለን። ኣብ ቁርኣን ከምኡ ዝኣመሳሰለ ጥቕስታት የለን ወይ ድማኒ ጠይብ ንፁግ እዩ ዝብል የብልናን ወይ ድማ ዓፈን ቅቡል እዩ ዝብል የብልናን። እንታይ ኮይና ኣላ ማለት እዩ እዚኣ? ጠይብ ኣብቲ ቃል ናይ ረሱሉላሂ ሰለላሁ ዐለይሂ ወሰለም ንምለስ ማለት እዩ። ሕጂ ሪኢኻ ኣብዚ ክንዛረበሉ ዝፀናሕና ኣብ ቁርኣን ከሎ ድዩ የለን? ጠይብ ኣብዚ ትመፅእ ንስኻ ትብል ሓቲቶሞ እቶም ሰሓባ ናይ ረሱሉላሂ ሰለላሁ ዐለይሂ ወሰለም ያ ረሱሉላህ እቲ ዛንታታት ናይቶም በኒ እስራኤል ወይ ድማ እስራኤልያት ናይ ቀደም ዝነበረ ገለመታት ዝመፀና ሲ ከመይ እንታይ ዝበሃል እንታይ ኢሎም ረሱሉላሂ ሰለላሁ ዐለይሂ ወሰለም ላ ቱሰዲቁሁ ወላ ቱከዚቡሁ። ጠይብ ሓሶት እዩ ንስኻትኩም ተቐዳዲምኩም ሓሶት እዩ ኣይትብል ሓቂ ክኾን ይኽእል እዩ። ጠይብ ይብልከን ንዓኻ ጥቕሲ ኣሳስን ሓቂ ከም ምዃኑ ዘረጋግፅ ኦኬ ሙምክን ሓሶት ክኾን ይኽእል እዩ። እንታይ ንዓኻ እንታይ ዝበሃል ኣለካ እዚኣ ሲ ኣይትጠቕመካን እያ። ጠይብ ላብ እምነትካ ይትጠቕመካ ንስኻ እቲ ተፋሲል ናታ ፈሊጥካ እቲ ናታ ዘሎ እንታይ ዝበሃል ትንታነን ገለመታት ፈሊጥካ ንስኻ ወይ ድማ ኣብኡ ዘሎ ዝተፈላለየ ዓይነት ናይ እንታይ ዝበሃል ሲ መልስታት ሲ ኣይጠቕመካ ላብ እምነትካ ወላ ሓታ እንታይ ዝበሃል እንታይ ይብሉ መስለካ ኢማኑሁ ማዕሪፈቱሁ ላ የንፋዕ ወላ ኣልጀህሉ ብሂ የዱር። ፈሊጥካዮ ንስኻ ይጠቕመካ ወላ ስለ ዘይፈለጥካዮ ኣይጎድኣካ። ሓንቲ መፅእ ሓደ ሰብ ለካ ከምቲ ዝበለና ኖ ናይ እንታይ ዝበሃል ረብል ዓለሚን ስብሓነ ወተዓላ ብዛዕባ ናይቶም ኣህለል ካህፍ ከዘንትወልና እንከሎ ይመፅእ ሓደ ሰብ ለካ እንታይ እዩ ነይሩ እቲ ሕብሪ ናይቲ ከልቢ ብጫ ኢልናካ እንታይ ትጠቕመካ ፀሊም ኢሉካ ሓደ ሰብ እንታይ ተብለካ ንዓኻ ወላ ፃዕዳ እዩ ነይሩ ወላ እንታይ ዝበሃል ወላ ሓንቲ ማዕሪፈት ትፈልጥ እቲ ሕብሪ ናይቲ እንታይ ናይቲ ከልቢ እቲ ወላ ሓንቲ ንዓኻ ትጠቕመካ ነገር የለን ወላ ዝጎድኣካ የለን ስለ ዘይፈለጥካ። ጠይብ ነቲ ቆልዓ ዝሞተ ረብል ዓለሚን ስብሓነ ወተዓላ ነቶም በኒ እስራኤል ብዕራይ እሞ ሕረዱ ካብታ ብዕራይ እቲኣ ስጋ ወሲድኩም ድማ ወቕዕዎ ከተስኦ እየ ክዛረብ እዩ። ኦኬ እንታይ ብመንኮቡ ናይቲ እንታይ ዝበሃል ምስ ሓረዶ ነታ ብዕራይ መንኮብ ድዮም ወሳቶም እንታይ ዝበሃል ወሲዶም ወቂዖሞ ወላ ሰለፍ እዮም ወሲዶም ወቂዖሞ ወላ በጭራ እዮም ወቂዖሞ እንታይ ንዓኻ እንታይ ዝበሃል ተብለካ እቲ ሞራል ናይታ እንታይ ዝበሃል ዘሎ ናይታ ስቶሪ ዘሎ እቲ ሞራል ናይታ ዛንታ እቲኣ ዘሎ ሲ ረብል ዓለሚን ስብሓነ ወተዓላ ብዘይ ብኡ እኮ ኣተሲኦ ከዛርቦ ክእል እዩ። ግን ደኣ ኸኒ ረብል ዓለሚን ስብሓነ ወተዓላ ነዚኣቶም እቲ ናይ ውሽጣዊ ዘሎ እከይ ዝኣመሰለ ጠባያት ከርኢ ደልዩ ረብል ዓለሚን ስብሓነ ወተዓላ። እዚኣቶም እከይ ባዕዳ ይሕረዱ። ኮለል መፅእ ሕጂ፣ ኦኬ፣ ከመይ እያ ትመስል? ከመይ እቲ ጠባያታ? ጓል ክንደይ እያ እዛ ብዕራይ እዚኣ? ያላ፣ እዚ ረብል ዓለሚን ስብሓነ ወተዓላ ከውፅእ ደልዩ ከርእዮም ምእንታ እዚኣቶም እከያት ከም ምዃኑ የብሎምን። እቲ ጠባይ ሰሚዕና ወኣጣዕና፣ ኣብታ ፈለማ ተዋሃቦ እቲ ሓበሬታ ነቲ ሕግን ሓራይ ተቐቢለ ኣለኹ ዝብል ዝኣመሰለ እንታይ እዩ ዝበሃል ጠባያት ከም ዘይብሎም ከርኢ ረብል ዓለሚን ስብሓነ ወተዓላ እዛ ትእዛዝ እዚኣ ኣዚዝዎም ወኣርእዮም ድማ ንሳቶም እቲ እንታይ እዩ ዝበሃል ናቶም ማለት። ምሳሌ ሕጂ፣ ጠይብ፣ ኣብዛ ሕቶ እዚኣ፣ ጠይብ፣ እቲ ሕብርታት ናይቶም እንታይ እዩ ዝበሃል እቲኣቶም ሲ ዳርጋ ሓደ ዳርጋ እቲ መሳስላ ናቶም ናበይ ክንከይድ ኢና ማለት እዩ። ጠይብ፣ ኦኬ፣ እቲ ፍልልይ ዳሕራይ ካብ መን እዩ መፂኡ? ካብቶም ዘርኢ ናይ ሰይድና፣ ያኒ፣ ኑሕ ዓለይሂ ሰላም። እሞ ንሳቶም ከ ሰለስተ ተፈላለየ ሕብሪ ነይርዎም? ሰለስተ ተፈላለየ ዓይነት ናይ እንታይ ዝበሃል ቅርፅታት ድዩ ነይርዎም? ሓደ ካብኣቶም ቻይና እዩ ዝመስል ነይሩ። እሞ እዞም ቡኻርስታን ዘለዉ ገለመታት፣ ቻይና ገለመታት፣ ጠይብ፣ ኮርያ፣ ፊሊፒን ገለመታት፣ ኩሎም እቶም ጠፍናቓት ኮይኖም ተወሊዶም ስለ ኣቦኦም ከምኡ ዝኣመሰለ ስለነበረ። ጠይብ፣ ወቲ ሓደ፣ ወይ ድማ ሓም ንብሎ ሕጂ ኣብ ሱዳን ጸሊም ስለ ዝነበረ እኮ እዩ። ንሳቶም እቶም ካልኦት ኩሎም እቲ ዘርኢ ናቶም ክሳብ ሎማዓንቲ ጸለምቲ ኮይኖም ዘለዉ። ብሰንኩ እኮ ኢና ንሕና ጸለምቲ ኮይና ንሕና ንብል። ላ፣ እሱ ኣይኮነን። እዚታት፣ ጠይብ፣ ኩሉ ወዲ ሰብ ናቱ ዘሎ ሕብሪ፣ ረኣያ እዚኣ ኣደም ሰብ፣ ኦኬ፣ ናቱ ዘሎ ሕብሪ፣ ናቱ ዘሎ፣ ያኒ፣ ጠባያት። ጠይብ፣ እዚስ ጠካር ድዩ? ማለት ሲ እንታይ እዩ ዝበሃል ድዩ? ከምዚ ምሻለካ ነቓጽ። ደረቕ፣ ነቓጽ፣ ያኒ፣ እወ። ነቓጽ ዝኾነ ድዩ? እቲ ጠባይ ናቱ ወይ ድማ ሓደ ልምሉም ዝኣመሰለ ምሻለካ ገለ ይፈቱ የብል፣ ኻላስ ይስኣን፣ ከምኡ ዝኣመሰለ ዝውስኖ ካበየናይ ሓመድ፣ ጠይብ፣ ንኽፍጠር እዩ ረብል ዓለሚን ስብሓነ ወተዓላ ነዚ እንታይ ዝበሃል ደልይዎ ነይሩ። ለኣኑ ኣደም ዓለይሂ ሰላም ረብል ዓለሚን ስብሓነ ወተዓላ ክፈጥሮ እንከሎ፣ ያኒ፣ ኣዚዙ ማለት እዩ፣ ካብ ሓመድ ናይዛ መሬት እዚኣ፣ ጠይብ፣ ከብል፣ ያኒ፣ ስብሓንላህ፣ ክእከብ። ጠይብ፣ ተፈላለየ፣ ያኒ፣ ሕብረታቱ፣ ተፈላለየ ዓይነታቱ፣ ካብ ተፈላለየ፣ ያኒ፣ ቦታታት ኣሎ። ገሊኡ ናይ ሩባ ኣሎ፣ ገሊኡ ናይ፣ ያኒ፣ ስብሓንላህ፣ ክብ ዝበለ ቦታ ኣሎ፣ ናይ ገሊኡ፣ ያኒ፣ ምሻለካ ሓርፋፍ፣ ናይ ገሊኡ፣ እዚታት ኩሉ ተኣኻኺቡ። ጠይብ፣ ፈናይ ኣደም ዓለይሂ ሰላም ገሊኦም፣ ኦኬ፣ ረብል ዓለሚን ስብሓነ ወተዓላ ካብ ሓደ ዓይነት ናይ እንታይ ዝበሃል እኮ እዩ ፈጢሩ። ላ፣ ረብል ዓለሚን ስብሓነ ወተዓላ ንኣደም ዓለይሂ ሰላም ክፈጥሮ እንከሎ፣ እቲ ሓመድ፣ ስብሓነ ተኣከበ ካብዛ መሬት እዚኣ ብምሉኣ፣ ካብ ተፈላለየ ዓይነታት ናይ ሓመድ ኣብዛ ዓለም እዚኣ ኣብዛ መሬት እዚኣ ዝርከብ እዩ። ጠይብ፣ ንምንታይ እሞ? ንምንታይ ረብል ዓለሚን እሱ ኮን ኢልዎ ክኸውን ይኽእል እዩ። ያኒ ምኾነ በታ ኮን ፈጠሮ ረብል ዓለሚን ስብሓነ ወተዓላ። እንታይ ይደሊ ዘሎ ረብል ዓለሚን ስብሓነ ወተዓላ? እቶም ዘርኡ ካብኡ ዝውለዱ፣ ጠይብ፣ ተፈላለየ ዓይነት ናይ ጠባያት ክህልዎም፣ እቲ ፍልልይ እቲ ኣብ መንጎኦም ዝመጽእ ድማኒ፣ ጠይብ፣ እቲ ናቱ ታሪኽ፣ እቲ ናቱ፣ እንታይ ዝበሃል ድማኒ፣ ካበየናይ ኣደም ዓለይሂ ሰላም ተፈጢሩ ካብ ተፈላለየ፣ እንታይ ዝበሃል ማለት እዩ፣ ያኒ፣ ዓይነታት ናይ ሓመድ። ፈብኡ ኣለና ንሕና። ኣነ ካብቲ ካብ ሩባ ተወሰደ ሓመድ። ጠይብ፣ ሉስሉስ ዝኾነ ልምሉም፣ ምሻለካ፣ ፍሽኽ ዘብለካ፣ ዘስሕቐካ ዓይነት። ጠይብ፣ ኣደም ሶን ድማ ካብቲ ከውሒ ዝኾነ፣ ምሻለካ፣ ሓርፋፍ ካብኡ እንታይ ዝበሃል ዘበለ፣ እዚ ኣደም ነይሩ። ንስኻ ረብል ዓለሚን ስብሓነ ወተዓላ ካብታ እንታይ ዝበሃል እቲኣ ክትውለድ ደሊካ ዶ? ማለት ወይ ድማ ካብኣ ክትፍጠር ደሊካ ረብል ዓለሚን። ኣነ ድማ ካበየናይ ዓይነት? ካብ ኣደም እኒና ንሕና፣ ምሽ ረብል ዓለሚን ስብሓነ ወተዓላ ንሕና ካብቲ እንታይ ዝበሃላቱ፣ ያኒ ድርዝ ኣቢሉ ውፅኦም ነቶም ዘርኢ ናቱ። ጠይብ፣ ካብ ሕቑ ረብል ዓለሚን ስብሓነ ወተዓላ። ጠይብ፣ ንሕና ኣብኡ ኣለና ኣብቲ እዋን እቲ። ካብዚ ኢታት ኢና ንሕና ድማ ተፈጢርና ማለት እዩ። ኣብ እዋንና ክንመጽእ ኢና። ግን ናተይ ኣፈጣጥራ ጸሊም ድዩ ክኸውን፣ ጻዕዳ ድዩ ክኸውን፣ እዚታት ኩሉ ተወሲኑ ነይሩ ረብል ዓለሚን ስብሓነ ወተዓላ እዛ ዓለም እዚኣ ከይፈጠራ እንከሎ። ሪሃላ? እወ፣ እዚ ሕቶ እዚ ኖርማል፣ ያኒ፣ ካብ እቶም ደቂ ኑሕ ካብ ኮና ንሕና እንታይ ዝበሃል ዘበና፣ እዚ ኩሉ ፍልልይ ኣብ ፊቸር ናትና ዘሎ ገለሲ፣ ብሰንኪ ኣቶም ዶ እቲ ፍልልይ እንታይ ዝበሃል ኣብ መንጎ ኣቶም ዝነበረ? ለኣኑ እዚታት ሲ ሙምኪን ኣይነበረን ይኸውን ቅድሚኦም፣ ካብኣቶም ዶ ይኾን መጽእ ይኸውን? ኣላሁ ኣዕለም። ንሕና እቲ ሓንቲ እንታይ ዝበሃል ዘላትና ሲ ከም እምነት ክንወስዶ ሓደ ኢንፎርሜሽን። ጠይብ፣ እቲ ሶርስ ናቱ፣ እቲ ናቱ ዘሎ እንታይ ዝበሃል ሲ፣ እቲ ናቱ ዘሎ፣ ያኒ እንታይ ኢና ንብሎ፣ ከምዚ ናቱ ዘሎ፣ ያኒ እንታይ ዝበሃል ናቱ፣ እቲ ሱር ናቱ ወይ ድማ እቲ፣ ያኒ ቀንዲ መትሓዚኡ ናይዚ ፍልጠት እዚ ሲ፣ ጠይብ፣ ካብ ሓደ ነገር፣ ያኒ ከም ቁርኣን ወይ ከም ሱና ርጉፅ ዝኾነ ክኸውን ኣለዎ። ንሕና እዚኣ ነገር እዚኣ፣ ያኒ ምሻለካ ትርር ኢልና ሓቀኛ ታሪክ፣ ሓቀኛ ታሪክ ኢልና ክንወስዶ ካብኡ ክኸውን ሓበሬታ ክመፃና ኣለዎ ካብ ቁርኣን ወይ ከዓ ካብ፣ ጠይብ፣ ሓበሬታ ክመፃና ኣለዎ። ካብ ሓዲስ ኣብ ቁርኣን። ጠይብ፣ ኣቡ ሓኒፋ፣ ምናልባት ንእሽተይ ኢላ ተሪፋ ዘላ ዳርጋ 3 ደቂቃ፣ ግን ኣብዚኣ ኣላ ሓንቲ ዝተንከፍካያ፣ ንዓ ግልፅ ከይበልናያ ከይንኸይድ ማለት እዩ። እታ ፊጥራ ትብል ናይ መጀመርያ ተንኪፍካያ ነርካ። ፊጥራ ትብል ወዲ ሰብ ኣብታ ፊጥራ ዝፈጠሮ ዝኾነ ኣላህ ስብሓን ወተዓላ። ብማዕና ፊጥራ እንታይ ማለት እያ? እዚኣ ኣሕፅር ኣቢልካ ኣብዘን 3 ደቂቃ እንሻ ኣላህ፣ ፊጥራ እንታይ ማለት እያ? ፊጥራ ጠብዓን፣ ኣደምሰን ሓወይ፣ እቲ ቁኑዕ፣ እቲ ናይ ውሽጣዊ ዘሎ ምሻለካ ሕጂ ቁኑዕ፣ ያኒ ኣፈጣጥራ ናቱ ማለት እንታይ ማለት እዩ? ኣፈጣጥራ ናቱ እዚ ሰብ እዚ ሲ ስብሓንላህ ኣብኡ ናይ ታሪኻዊ ማለት ሲ ሕጂ ኣደምሶን ካብታ ኣብቲ እዋን ዓለም ዘራ ዝበሃል ዝነበርና ኣሎ ንሕና። ንሕና ኣብዚ ዓለም እዚ፣ ጠይብ፣ ዳርጋ ሰለስተ ወይ ኣርባዕተ እንታይ ዝበሃል ኣለና፣ ህላውነት ኣለና። ጠይብ፣ ካይተበልና እንከለና፣ ካይተወለድና እንከለና፣ ንሕና ኣብዚ ዓለም እዚ ካይመፃና እንከለና ኣብ ምንታይ ኢና ነርና ማለት እዩ? ኩሉ ወዲ ሰብ፣ ኩሉ ወዲ ሰብ፣ ጠይብ፣ ኣብ ዓለም ዘራ ዝበሃል ማለት ሲ፣ ጠይብ፣ ዓለም እንታይ ዝበሃል ናይ ዓለም ኣልኣርዋሕ ያኒ ክንብሎ? ዓለም ኣልኣርዋሕ ገለ ምሻለካ ወረብ ዓለሚን ኣኪቡና ነይሩ ኣብ ሓደ እዋን፣ ሓታ ኣመስኪሩና ረብል ዓለሚን ሓቲቱና። ጠይብ፣ ንሕና ተሓቲትና ክንምልስ፣ ድልየትና ሽዑ ክንገልፅ ኣብ ቅድሚ ረብል ዓለሚን ስብሓን ወተዓላ ዳርጋ በብሓደ ገለሲ፣ ጠይብ፣ ሓንጎል ኣይነበረና፣ ወላ ንሕና ኣእምሮ ኣይነበረና፣ ወላስ ንሕና እንታይ ዝበሃል፣ ያኒ ከም ሙሉእ ያኒ ኣፈጣጥራ ኣይነበረና ኣብቲ እዋን እቲ። እወ ብስጋ ኣይኮናን ወይ ድማ ከምዚ ንሕና ኣብዚ ዓለም እዚ መፂና ዘለና ኣይኮናን፣ ግን ደኣ ኸነ ኣብቲ እዋን እቲ ሓተ ማዕረ ረብል ዓለሚን ኣኪቡ ሓቲቱና፣ መን እየ ኣነ ንዓኻትኩም? ዋ፣ እስኻ ደኣ ፈጣሪና። እወ ኣሎ እኮ እዋን ሙምኪን ትኽሕድዋ እዛ ነገር እዚኣ፣ ከመይ ጌርና ኢና ንኽሕዳ ያ ረብል ዓለሚን? ጠይብ፣ ኣሎ እዋን ክትፍተኑ ኢኹም ንስኻትኩም ክትወልዱ ኢኹም። እዚታት ሕጂ ኣብቲ ዛኪራ ናትና ኣየበለን፣ ያኒ ኣይንዝክሮን ኢና ንሕና። ግን ከ ነይሩ ዶ? እወ። ንምንታይ? ስለ ዝነበርና ንሕና ካልእ ዓይነት ናይ ናብራ ነሕልፎ ዝነበርና ስለ በብታራ በብታራ ተሰሪዕና ንሕና ናብዚ ዓለም እዚኣ ንመፅኣላ ነይራ። ያኒ ኣሎ ማለት እዩ። ኣለዉ እኮ ክሳብ ሎማዓንቲ ተሰሪዖም ዘለዉ ኣደምሶን። ጠይብ፣ ኣቦታትና እዮም እቶም መካይን ዝፀርኦም። ብዓፎና ደቅና፣ ደቂ ደቅና፣ ደቂ ደቅና ብኣኣቶም ዝመፁ ጋና ተሰሪዖም ኣለዉ። ጋና ኣብቲ ዓለም እንታይ ዝበሃል ኣሎ። ኣብዚ ያኒ እቲ እንታይ ዝበሃል ንብሎ ማለት እዩ። ኣብዚ ብዙሕ ንሕና ካብቲ ናይ ቀደም ነሕልፎ ዝነበርና ጋና ኣብዚ ዓለም እዚ ካይመፃና እንከለና ኣብ ተፈጥሮና ኣሎ። ብኸምኡ ኢኻ ንስኻ ኣደምሰን ሓንሳብ ስብሓን ሓንቲ ነገር ኣይትፈልጣን ኢኻ። እዛ ነገር እዚኣ ሲ ክልክልቲ እያ፣ ክልክልቲ ድያ፣ ክልክልቲ ኣይኮነት። ግን እንታይ ይብለካ? ብተፈጥሮ ኣነ ነዚኣ ነገር እዚኣ ፀሊአ። እንታይ ማለት ኢኻ ንስኻ ብተፈጥሮ ትብል ዘለኻ? ማለት ሲ ብውሽጢ ሓደ ነገር ኣሎ ነዛ ነገር እዚኣ ዘንፅገኒ። ነዛ ነገር እዚኣ ሲ ስብሓንላህ ከምዘይደፍራ ከምዘይዘብላ ሓደ ነገር ሲ ንዓይ ዝኽልክለኒ ኣሎ። ኣበይ ኣሎ? ካብ ምንታይ እዩ ዝመፅእ ዘሎ እዚ ንዓኻ ዝኽልክለካ ዘሎ? ከምቶም ካልኦት ኮንካ ንስኻ እዚ ምንታይ ኢኻ ዘይደፍራ? ክደፍራ ኣይክእልን እየ። ሃል ኣኑ ቁርኣን ስለ ዝበለካ ወላሂ ዝፈልጦ ነገር የብለይን ኣነ ብዛዕባ ናይ ቁርኣን ብዛዕባ ናይ ሱና፣ ግን ያኒ ብሓደ ነገር ካብዚኣ ዝኽልክለኒ ነገር ኣሎ። ንምንታይ? እዚኣ ንፅግቲ ከም ምዃና፣ ንፅግቲ ከም ምዃና ትፈልጦ ንስኻ። እቲ ንፁግ ዝኾነ ብሓላል ብሓራም ገለ እንታይ ዝበሃል ብጥቕሲ ናይቲ እንታይ ዝበሃል ናትካ ዝመፀ፣ ያኒ ብቲ ናትካ ዘሎ ዲን። ግን ምንታይ እዚ ካብቲ ተፈጥሮ ፍታ ፊጥራ ንብላ ዘለና ንሕና፣ ጠይብ፣ ተዳልያ ኣይመፅአን ኣብዚ ዓለም። ንኣላህ ትፈልጦ እያ። ብኡ ምስ ተሓተተት ቅድሚ ሕጂ መሊሳ ነይራ። እዛ እንታይ ዝበሃል እዛ ነፍሲ እዚኣ፣ እዚኣ ድማ ምስ መፀት ናብዛ ዓለም ድማ ሪኢኻ ኣለኻ። እቲ ሰብ ከም ኣይላ እንድሕር ደኣ ተኸናኺሉላ፣ ከምታ ዝበሎና ሰይድና ሙሓመድ ሰለላሁ ዐለይሂ ወሰለም፣ እቶም ኣቦታቱ፣ እቶም ፈለማ ማለት እዮም፣ ንዑ ያንታ ፍጥራ ናቱ ዘበላሽዋ ተትገድፍዎ ፅቡቕ። እዛ እንታይ ዝበሃል እዚኣ ከምዛ ዘርእያ ኣደምሶን፣ ጠይብ፣ እንታይ የድልያ? ማይ የድልያ፣ ጠይብ፣ ምክንኻን የድልያ፣ ፀሓይ የድልያ። እዛ እንታይ ዝበሃል እዛ ቦቕሊ እዚኣ ክትበቁል፣ ጠይብ፣ እዚኢታት እንድሕር ደኣ ኣበላሽዩ፣ ንስኻ ዘይቲ እንድሕር ደኣ ጌርካላ ወይ ድማ ናፍጣ እንድሕር ጌርካላ ወይ በንዚን እንድሕር ጌርካላ፣ ነዛ እንታይ ዝበሃል እንታይ ትኾን? ትመውት። ከምኡ ድማ እቲ ፍጥራ ናይቲ ወዲ ሰብ እቲ ሸነኽ እቲ ፅቡቕ ፅቡቕ ፅፉፍ ፅሩይ ዝኾነ ያኒ እንታይ ዝበሃል ክፋል ናይዛ እንታይ ዝበሃል ነፍሲ እዚኣ ዘሎ፣ ኣብታ ነፍሲ እቲኣ ዘሎ ዲሃላ፣ እዚ እንተ ደኣ ከምታ ዘለዎ ቁኑዕ እንድሕር ደኣ ተቢሉ፣ ያኒ ተኻይዱ፣ እንተ ደኣ ተኸናኺኑሉ እቲ ሰብ፣ እዚ ፍጥራ እዚ ከምቲ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም፣ ትፈልጥ ኣለኻ፣ ዘንቢ እኮ ምልክት ኣለዎ እዩ። ንስኻ ኣይፈለጥካ እዚ ነገር እዚ ሓራም እዩ፣ ሓራም ኣይኮነን ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ الإثم ما حاك في صدرك وكرهت أن يطلع عليه الناس። እቲ ዘንቢ እኮ ዘንቢ ብምዃኑ እታ ነብስኻ ትቕበሎን እያ። ሕርኽርኽ የምፀልካ ኣብ ልብኻ። ያ ኣኺ ሓራም፣ ወላሂ ዝፈልጦ ነገር የብለይን ብዛዕባ ናይዛ ነገር እዚኣ፣ ሓራም እዩ ሓላል። ኣይተምሃርኩዎን፣ ኣይፈልጦን እየ። ወላ ቁርኣን፣ ኣብ ቁርኣን እንታይ ዝበሃል ርእየ ይፈልጥ፣ ወላ ኣብ ሱና ናይ ሰይድና ሙሓመድ። እንታይ ደኣልካ ንስኻ ኣብዚኣ ሕርኽርኽ ኢላትካ? እታ ፍጥራ ናትካ፣ እቲ ውሽጢ ናትካ ዘሎ ጋና ዘይተበለ፣ ያኒ ስብሓንላህ፣ እንታይ ዘይተለወጠ ጋና ዘሎ፣ ዘይተባላሸወ ዘሎ። ፈእንድሕር ሓደ ሰብ ብዙሕ ኣብ ዘንብታት ገልመታት ተብል ኣሎ፣ እታ ፍጥራ ናቱ የበላሽዋ። ማዕረ ኢሎም ረሱሉላሂ ሰለላሁ ዐለይሂ ወሰለም ኣሎ ሓደ እዋን ብዛዕባ ንሓደ ሰብ እንታይ ይኾን ማለት እዩ፣ እቲ ልቡ ምስ ተበለ፣ ምስ ተባለሸወ፣ እቲ ጸሊም ትንኳዕ፣ ስብሓንላህ፣ ምስ መልኦ ነዛ እንታይ እዩ ዝበሃል፣ ነዛ ልቢ እዚኣ ማዕረ ጸላም ኮይና፣ ጸለሎ ኮይና፣ ብሰንኪ ናይቲ ዘንብታት ዝገብሮ ዘሎ እንታይ ትኸውን ኣላ ማለት እዩ፣ እቲ ፍጥራ ሞይቱ። ጠይብ፣ እንታይ ይኸውን ሕጂ ማለት እዩ፣ እቲ ጽቡቕ ሕማቕ ኮይኑ ይረኣዮ፣ እቲ ሕማቕ ጽቡቕ ኮይኑ ይረኣዮ። ሰብ እዚ ይካታዕ፣ ይማወት፣ ኣብዚ እንታይ እዩ ዝበሃል ገለመታት ነቲ ሓቂ ከም ሓሶት ገይሩ ንሱ እንታይ እዩ ዝበሃል፣ ያኒ ክረኣይ፣ ነቲ ሓሶት ድማ ከም ሓቂ ኮይኑ ክረኣይ ምእንታን ይካታዕ፣ የብል፣ ይበኣስ፣ ይቃለስ፣ ብረት ሒዙ ካልኦት ከዕንዎም፣ ንኻልኦት ከብሎም ገለመታት ይብገስ። እዚ ንምንታይ ማለት እታ ፊጥራ ናቱ ስለ ተበላሸወት ኣብዚ እዋን እዚ። ባረከላሁ ፊክ ሸኽ ኣቡ ሓኒፋ። ማዕለሽ፣ ዳርጋ ተወዲኣታ ግዜ። ይኣኽለኩም ብለና ኣሎ እምበር ጽብቕቲ ጥዒማ ነይራ። ስለዚ፣ እንሻኣላህ ኣብቲ ናይ ኢስላም ዝብል ምስ መጻና ምናልባት ምስቲ ካልኦት ክፈልዮ ዝኽእል እቲ እስልምና እንታይ እዩ ዝብል ምናልባት እዚ ፊጥራ እውን ሽዑ ኣዕሪና ንልዕሎ ንኸውን፣ ብኢዝኒላህ። ብጣዕሚ እየ ዘመስግነካ ሸኽ ኣቡ ሓኒፋ፣ ሽኩረን። ብሽም ኩላትና። الله يحفظكم إن شاء الله تعالى. الله يسلمك. الله يسلمك። እምበኣር ክቡራት ተኸታተልቲ ናይ ሎም መዓልቲ በዚ ወዲእና ኣለና። ዝመጽእ ዘሎ ሰሙን ክሳብ ንራኸብ ደሓን ኩኑ። السلام عليكم ورحمة الله وبركاته.